መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሎሚ ከዓኒ ብዛዕባ ኩንዲጉን፣ ገዛ ክትወጽእ ከለኻ ካብ ሓደ ገዛ ኣብ ጀርመን 3 ወርሒ ኢኻ ኣቐዲምካ ክትነግሮም ዘለካ። ኣብ ጀርመን ጥራይ ከማን ኣይኮነን፣ ኣብ ኩሉ ዓድታት እዩ፣ ኣብ ኤውሮጳ ብሕልፊ። መቸም ኣቐዲምካ ግን ክትወጽእ እንድሕር ደሊኻ፣ ብሰንኪ ስራሕ ድዩ ወይ ብኻልእ ምኽንያት ኣቐዲምካ ከ ኣይፈለጥካዮን ነርካ፣ 3 ወርሒ ክትጽበይ እንድሕር ዘይከኣልካ፣ ከመይ ጌርካ ኣቐዲምካ ክትወጽእ ትኽእል እየ ከቕርበልኩም ዝደሊ። በርከ ብዙሓት ሰባት ብሕልፊ ገዛ ክቕይሩ ከለዉ ኣብዚ ዕድኦም እዮም ዝኣትዉ። ብሰንኪ ዘይምፍላጥ ወይ ኣቐዲምካ ሓበሬታ ዘይምህላው እዚአን ከቕርበልኩም ይደሊ። እንታይ ማለት እዩ እዚ ከዓኒ? ሕጂ ንኣብነት ኖርማል ኩሉ ግዜ፣ መብዛሕትኡ ግዜ ካልእ ሰብ ክትደልየሎም ትኽእል ኢኻ። ካልእ ሰብ እንድሕር ረኺብካሎም፣ እቲ ሰብ ከኣ ጥዑይ እንድሕር ኮይኑ፣ ብዘይ ጸገም ኦኬ ሞኒ፣ እስኻ ክሳብ ክንድዚ ትኸፍል ኢኻ፣ ካብቲ ዝመጽእ ዘሎ ወርሒ ከኣ እቲ ዓርክኻ ዘምጻኻሎም ክኸፍል እዩ ይብሉኻ እዮም። ናኽሚታ ክላውስል ይበሃል እዚ። ኣብቲ ናትኩም ኮንትራት ክትፍትሽዎ ኣለኩም። ኣብ ገሊኡ ግን እንታይ ይብሉ መሲልኩም እቲኦም ዘካርዩኻ? ኖኖ፣ እቲ ሰብ ድሕሬኻ ዝኣቱ ባዕልና ኢና ንመርጾ፣ ባዕልና ኢና ከኣ ንደልዮ ይብሉ። ኦኬ፣ ይፍቀደሎም እዩ ከኣ እዚ፣ ክትግድዶም ኣይትኽእልን ኢኻ። እቲ እስኻ ተምጽኦም ሰብ ክወስድዎ። ግን ኣብዚ ከምዚ ጉዳይ ከዓኒ ንዓኹም ኣሸጋሪ ክኸውን ይኽእል እዩ። ሰብ ናትኩም እንድሕር ዘይደለዩ፣ ንስኻ ባዕሎም ከኣ ን3 ወርሒ ግዜ እንድሕር ወሲዶም፣ ግዜ ኣለና ኢሎም፣ እቲ ግዜ ንኣብነት ነቲ ገዛ ክዕርይዎ ገለ ይጥቀምሉ ንኣብነት፣ እስኻ ግን ናይ ግድን ከኣ ክትከፍል ኣለካ ማለት እዩ እቲ ገዛ፣ እቲኤን 3 ወርሒ ኣቐዲምካ ስለ ዘይነገርካዮም። ስለዚ እቲ መንግስቲ መታን እቲ ሰብ ኣብ ዘይዕድኡ ከይኣቱ እንታይ ኢሉ፣ ኣብ ፍሉይ ጉዳያት ክግድድዎ ኣይፍቀደሎምን እዩ እቲ ሰብ ኣብኡ ዝቕመጥ ዝነበረ። ንኣብነት እዚ ከዓኒ ብሰንኪ ስራሕ፣ ሓድሽ ስራሕ ስለ ዝረኸብካ ናብ ካልእ ዓዲ ቀልጢፍካ ክትቅይር እንድሕር ኮንካ፣ ወይ ድማኒ ዓበይቲ ሰባት እንድሕር ኮይኖም ናብ እንዳ ኣረግቶት ድሕሪኡ ክቕመጡ እንድሕር ኮይኖም ብሰንኪ ጥዕንኦም በይኖም ክቕመጡ እንድሕር ዘይከኣሉ፣ ወይ ድማኒ እስኻ ተመርዒኻ ኣብ ካልእ ዓዲ ክትቅይር ኣለካ፣ ስለ ንኻልእ ሰብ ንሓንቲ ዝተመርዓኻያ ኣብ ካልእ ዓዲ ወይ እሳ ኸኣ ናባኻ ትመጽእ። ስለዚ ብሰንኪ መርዓ ወይ ድማ ብሰንኪ ቆልዓ እንድሕር ወሊድኩም፣ እቲ ገዛ ኸኣ ንእሽተይ ኮይኑ፣ እዚ ኸኣኒ ካልእ ጉዳይ ማለት እዩ። ወይ ብጥዕና፣ ብናይ ጥዕና ምኽንያት፣ እቲ ምኽንያት ስኒ ከቢድ ክኸውን ኣለዎ። ሄርተፌለ ይበሃል ማለት እዩ። እዚ ስኒ ፈሊጥካ ኣይኮንካን ሕጂ ገዛ ትደሊ ዘለኻ ወይ ገዛ ትቕይር ዘለኻ፣ ፈቲኻ ኣይኮንካን፣ ብሓደ ዓቢ ምኽንያት ኢኻ ትቕይር ዘለኻ ማለት እዩ። ሕጂ ኣብዚ እንታይ ክንጥንቀቕ ኣለና? ኩሉ ግዜ ነቲ ሰብ ቀልጢፍና ክንረድኦ ኣለና፣ እቲ ምኽንያት ብቑዕ ምኽንያት ከም ዘለና፣ ድማ ክስታይ ብጽሑፍ ከኣ ኩሉ ክንረዳዳእ ኣለና። ፐርከ እንድሕር ክስታይ ኢልናዮ ጥራይ ያ ክወጽእ እሞኒ፣ ኣነ ደሓን ባዕለይ ክደሊ እየ፣ እስኻ ኣይትድለየለይ እንድሕር ኢልካ፣ እስኻ ስቕ ኢልካ ኣሚንካዮ ኸድካ፣ ብጽሑፍ እንድሕር ወላ ሓደ ዘይተሰማማዕኹም፣ እቲአን 3 ወርሒ ግዜ ወሲዱ ናይ 3 ወርሒ ዕዳ ክኸፍለልካ ይኽእል እዩ፣ ክፈሎ ክብለካ ይኽእል እዩ። ወይ ድማ እቲ ትሕጃ ን3 ወርሒ ኢልካ ዝሃብካዮ ከም ዘይመልሰልካ ክገብር ይኽእል እዩ። ስለዚ ኩሉ ግዜ ኣገዳሲ እንታይ እዩ? ክትኣቱ ከለኻ ከማን ፕሮቶኮል የድልየካ እዩ እባ፣ ከመይ ነይሩ እቲ ገዛ፣ ክትወጽእ ከለኻ ከኣ ከምኡ ፕሮቶኮል የድልየካ እዩ። ቅድሚ ምውጻኻ ከኣኒ ክትረዳዳእ ኣለካ። እቲ ትሕጃስኒ ብምሉኡ ከም ዝምለሰልካ። ከምኡ ከኣኒ ኣብ ገሊኡ ኮንትራት ግን ከኣ እንታይ ኣሎ፣ ውሑድ እዩ፣ ኣብ ናይ ገዛ እንድሕር ኮይኑ ብሕልፊ፣ እዚ ብውሑዱ 3 ዓመት፣ 2 ዓመት ክትቅመጠሉ ኣለካ እዚ ገዛ ዝብል ኣሎ። ኣብ ከምኡ ከማን ግን ከቢድ ምኽንያት እንድሕር ኣለካ ክትወጻሉ ዘለካ፣ ካልእ ሰብ ክትደልየሉ ትኽእል ኢኻ። በል ኣነስ ካልእ ሰብ ክደልየልካ እየ፣ ክሳብ ሰለስተ ሰባት ክረኽበልካ እየ ጥዑያት ዝኾኑ። ኣነ ፈሊጠ ኣይኮንኩን ዝቕይር ዘለኹ፣ ዓቢ ብቑዕ ምኽንያት ስለ ዘለኒ እየ ዝቕይር ዘለኹ ኢልካ ክትረዳዳእ ኣለካ ኣብ ቀዲምካ። ከምዚ ደሓን ክንሪኦ ኢና ኢልኩም ክትዓጽዎ የብልኩምን፣ ብጽሑፍ ከኣ ክኸውን ኣለዎ ኩሉ። በርከ ብቃሉ እንድሕር ኢልካ ደሓን ኣይትኸፍልን ኢኻ እንድሕር ኢልካ፣ ድሕሪ ክንደይ ኣዋርሕ ግን ክፈል ክብለካ ክእል እዩ። እቲ ሰብ ተምጻሎም ከኣ ጥዑያት ክኾኑ ኣለዎም፣ ማለት ስኒ እሙናት ሰባት ክኾኑ ኣለዎም። ናቶም ሹፋ ጽሩይ ክኸውን ኣለዎ። ብሹፋ ገለመለ እንድዮም ዝፍትሽዎ። ብጠቕላላ ስኒ ሪስፖንሲብል ሰብ ክኸውን ኣለዎ። ከምኡ ከዓ እንታይ ክብለኩም ይደሊ ኣሕዋተይ መሲልኩም፣ እቲ ገንዘብ ካውትስዮን ሒዞሞ ዘለዉ ከዓ ክሳብ 6 ወርሒ ክሕዝዎ ይኽእሉ እዮም ብሕጊ። ድሕሪ 6 ወርሒ እዮም ክህቡኻ ዝኽእሉ፣ እንድሕር ደልዮም ክሳብ ክንድኡ ግዜ ክሕዝዎ ይኽእሉ እዮም። ብኸምኡ ኩሉ ብፅሑፍ ክትረዳዳእ ኣለካ። እቲ ገዛ ከዓ ንፕሮቶኮል ክትገብር ኣለካ። ወላ ሓደ ፅቡቕ ከም ዝኾነ ከም ዘይቆርፀልካስ ኣብኡ ከለኻ ገና ምስቲ ሰብ ክትዛረብ ከለኻ ክተፈርሞ ኣለካ። እዚ ኣገዳሲ እዩ። በርከስኖ ድሕሪኡ ያ ኣብቲ ገዛ ከምዚ ረኺብና፣ ከምዚ ኣባላሽኻ ገለ ኢሎም ክፈል ክብሉኻ ክእል እዮም። ክትረዳዳእ ኣለካ ብፅሑፍ ዝበለፀ። ከምኡ ከዓኒ እንድሕር ካውትስዮን ዘይኸፈልካ ዝበለፀ እዩ። ኣብ ክንዲ ሚት ካውትስዮን ትኸፍል፣ እቲ ሕጃ ማለት እንድዩ፣ ካልእ ኣጋባብ ኣሎ። ከምዚ ጋራንቲ ዝበሃል፣ ሚት ካውትስዮንስ ቢርግሻፍት ዝበሃል ኣሎ። እንድሕር ደሊኹም ኤክስትራ ቪድዮ ክሰርሕ ሓይሽ፣ ካልእ ኣርእስቲ እንድዩ እዚ። በርከቲ ገንዘብካስኒ ብዙሕ ገንዘብ እዩ ተታሒዝልካ ዘሎ፣ ቀሊል ገንዘብ ኣይኮነን፣ ንኻልእ ክተዋፍሮ ምኽኣልካ። ከምኡ እንድሕር ዘይደለኻ ሚት ካውትስዮንስ ቢርግሻፍት ኣሎ። እሱ ከምኡ ቪድዮ እንድሕር ደሊኹም ኣብ ታሕቲ ጸሓፉለይ ኩላትኩም ማለት እዩ። ካልእ ቪድዮ ክሰርሕ እየ። ስለዚ በዚ ኣጋጣሚ እዚ ሓደ ሓውና እንድዩ ሕጂ ሓቲትኒ፣ ኣብዚ እዋን እዚ መንግስቲ እዩ፣ ትሕቲ መንግስቲ እዩ ዘሎ። እቲ መንግስቲ ከዓ እንታይ ኢልዎ፣ ኦኬ፣ ናብ ሃምቡርግ እንድሕር ትቕይር ኮንካ እቲ ኣቐዳመይቲ ገዛ ክራይ ክንከፍለልካ ኢና፣ ግን ኮንትራት የድልየካ እዩ፣ ኣንሜልዱን ከዓ የድልየካ እዩ ኣብቲ ዓዲ። ሕጂ በዚ ኣጋጣሚ እዚ ንዓኹም ንኩላትኩም ኣብ ደቂ ሃምቡርግ ወይ ከባቢ ሃምቡርግ ዘለኹም ሓደ ነገር ክሓተኩም ይደሊ። ፕሊዝ፣ ወይ ብቲክቶክ ብውሽጢ ጸሓፉለይ ወይ ኣብቲ ክስታይ ጸሓፉልና፣ ሽዑ ቴሌፎኑ ክሰደልኩም ይኽእል እየ፣ ጸገም የብለይን። በጃኹም፣ እዚ ሓውና በዚ ቅልጡፍ ኣብ ሓፂር ግዜ እዚአን 5 መዓልቲ 8 መዓልቲ እየን ተሪፈንኦ ዘለዋ። ገዛ ይደሊ ኣሎ፣ ኮንትራት ናይ ገዛ የድልዮ ኣሎ ኣብ ሃምቡርግ ድማ። ከምኡ ከዓኒ ኣንሜልዱንግ የድልዮ እዩ ክምዝገበሉ ዝኽእል ገዛ። ከምኡ እንድሕር ረኺቡ እቲኦም መንግስቲ ናይ ሓደ ወርሒ ክንከፍለልካ ኢና ገዛ ክራይ ይብልዎ ኣለዉ። እስኻትኩም ክትሕግዙና ተስፋ ይገብር። ኣብ ሃምቡርግ ገዛ ምርካብ ከቢድ እዩ። መዓት ውጭት ወፃኢ ከዓኒ እዩ ዘለዎ ሕጂ ናይዚ ምቕያር። እቲኦም መንግስቲ ከዓ መኣስዮም ናይ ኡምሱግ ናይ ገዛ ምቕያር ዝኸፍልሉ እንድሕር ኮንትራት ኣለዎ ጥራይ። እሱ ኸማን ይኸፍሉልካ እዮም። እንድሕር ትሕቲ መንግስቲ ኣለኻ፣ እንድሕር ብቑዕ ምኽንያት ኮይኑ ማለት እዩ። ኣቐዲምካ ከዓ ክትነግሮም ኣለካ። ስቕ ኢልካ ደስ ኢልኒ ሽቱትጋርት፣ ናብ ሽቱትጋርት እየ ዝቕይር ኢልካ ወይ ሃምቡርግ እንድሕር ቀይርካ ከይነገርካዮም ኣይ ወላ ሓደ ይከፍሉልካን እዮም። ስለዚ እዚ ብቑዕ ምኽንያት ኣለዎ። ብሰንኪ ስራሕ እዩ ዝቕይር ዘሎ። ፈቲ ይኮነን ብድሌቱ ጥራይ ኣይኮን፣ ብሰንኪ እቲ ስራሕ እዩ። እሳቶም ከዓኒ ኦኬ ሚት ፈትራግ የድልየና እዩ፣ ኣንሜልዱንግ የድልየና እዩ፣ ድሕሪኡ ክንከፍለልካ ኢና ይብልዎ ኣለዉ። በጃኹም ኣብዚኣ ሓግዙኒ። ንኹላቶም ደቂ ሃምቡርግ ስደድዋ እዚኣ ቪድዮ። ኣብዚ ሓፂር ግዜ ክንረኽበሉ ዝበለፀ ከዓ ቀዋሚ ገዛ እንድሕር ረኺብናሉ፣ እንድሕር ቀዋሚ ገዛ ዘይረኸብናሉ ግን ናይ 2-3 ወርሒ ኮንትራት ሃቡና፣ ኣብኡ ከዓ ክምዝገብ። ሽዑ ምስ ተመዝገበ ብውሕዱ እቲ ኣቐዳመይቲ ወርሒ ይኸፍሉሉ። ኣብዚ እዋን እዚ ሓገዝ ኣድልይዎ ኣሎ ዝሓውና ማለት እዩ። ካብቲ ገዛ ዝነበረ ኸማን ክወፅእ ከብድ ኢሉ ኣሎ። ንፍትን ኣለና፣ ግን እዚኣ ክሓተኩም ይደሊ። ከምኡ ከዓኒ ቅድሚ ሕጂ ናይ ሹፋ ኣምፅአ ነይረ። ገዛ ክትቀይር ከለኻ ብጣዕሚ ብዙሕ ወፃኢ እዩ ዘለካ። ብኸምኡ ከዓኒ ኩሉ ግዜ ገዛ ክትቀይር ከለኻ ከባቢ 3000 ገለስ ተጥፍእ ኢኻ። ኣቑሑትካ ሓድሽ ክትገዝእ ኢኻ፣ እተን ኣረጊት ክትድርብዮ ኢኻ፣ ኡምሱግ እቲ ትራንስፖርት ኣሎ፣ ኩሉ ስኒ ካልኩሌት ይገብርዎ እዮም። ብኸምኡ እዩ እቲ ሹፋ ናትና ከዓ ዝወድቕ። እዚኣ ከዓ ክረዳእኩም ይደሊ። ኣብቲ ካልእ ቪድዮ ከዓ ረኣይዎ ብዝያዳ። ሰሰናይ ትምንየልኩም። ነዚ ሓውና ሓግዝዎ። ብሩኽ መዓልቲ። ባይ።